ሓፍተይ። ሃይ፣ ከመይ ኣለኽን? እግዚኣብሔር ይመስገን። ደሓን ዶ? ኣለና፣ ኣለና። ኣምባሳደር ኣሸንዳ፣ we missed you። ኣበይ ነርኪ? ዘይተቆነንኩ። ንዓይ ተፅፋ ተቆኒንክን መፂኽን። ኣይኮነን ማዕረ። ንስኺ እምበር ቀዲምኪ ተቆኒንኪ ኣርኢኽና፣ ኤግዛምፕል ኮይንኪ፣ ካብኡ ንሕና ድማ ትርኢ ኣለኺ። እቲ ፅቡቕ፣ ብጣዕሚ ፅቡቓት ኣጥዒምልክን። ብጣዕሚ፣ ብጣዕሚ ኢና ተሓጒስና ኣብ ኣሸንዳ ስለ ዝረኣናኪ ኣብ ኢንስታግራም ምስ ተመለስኪ፣ በቃ ብደንቢ እየ ኣኽቢረዮ፣ በቃ። የቐንየለይ። እና ብጣዕሚ ደስ ኢሉና፣ ንሕና ጥራሕ ዘይኮንና፣ ኩላተን ኣሕዋትና፣ ኩሉ ትግራዋይ ሙሉእ እዩ እናተኸታተለ ነይሩ፣ እና ብጣዕሚ እዩ ደስ ኢሉና። ብጣዕሚ ደስ ይብል። ኣነ ብጣዕሚ፣ ብጣዕሚ ደስ ኢልኒ። ሓያላት ኢኽን ዲያስፖራታት። ቅልፅሙ ኩሉ ተሰይሩ ዝነበረ፣ ኣልዒልክዮ እቲ ሕርነት ኣሎ ኣይኮነን? Like, we love to see that. Yes, ንበኪእክና ዘለና፣ yes, ቤተሰብ ንስኢና ዘለና፣ ገነ ደን ኣይነንብርከኽን። So ብቅልፅሞም ኣሕዋትና ይሕግዙና ኣለዉ፣ ንሕና እንደገና ብዝኸኣልናዮ እዚ እውን ንወፈር ኣለና። So I don't want you to take it lightly. That was really, really important to see. And I wish that a lot of artists did the same thing together ማለት እዩ። ይገብሩ እዮም ዘለዉ፣ ግን ከምቲ ዝበልኩ፣ it's important to showcase your culture, and you're a very good example of that, and we just want to say we appreciate it. የቐንየለይ። Thank you፣ ብጣዕሚ የቐንየለይ ዝሓፍተይ። Thank you so much. እና ኣሕዋተይ፣ see, your sister is here. ሕቶ ተሃሊኩም, drop it in the chat. ኣብዚ ኣሎ፣ ኣብቲ question mark ዘለዎ bubble ማለት እዩ። ኣብኡ ተጌርኩምዎ ፅቡቕ እዩ። ንሕና እንደገና በቲ ዘለና መጠን ግዜ ንእሽተን ማለት እዩ፣ ብዙሕ ኣይነፅንሐክን። I know you're busy, so I just wanted to ask፣ ብእንግሊዝኛን ብትግርኛን እንዳሓዋወስኩ እየ ዝገብሮ ዘለኹ። No፣ ብትግርኛ ግበርዮ። ምእንቲ ብዙሕ ሰብ ተጋሩ ኦዲየንስ ስለ ዘለና፣ ሞር ብትግርኛ ተዝኸውን ንዓኽንም ቻሌንጅ ገብረክን ኣለኹ ማለት እዩ። ትግርኛኽን ብደንቢ ክረአ። ትኽክል። ሓቅኺ ኢኺ። ትኽክል። ሓቅኺ ኢኺ። በሊ፣ ከምቲ ቁም ነገር ስለ ዘልዓልክዮ፣ ሕዚ ንእሽተን ባዕለይ እውን ክሙክር እየ። እቲ ሓደ ሕቶ ዝነበረና፣ እቲ ናይ ትግራይ ካልቸር ቋንቋ፣ ካብ ቀደም ኣትሒዝኪ እውን ቀብ ኣቢልኪ ሒዝክዮ ነይርክናስ፣ እንታይ እዩ፣ ይቅርታ ግበርለይ፣ ኢንፍሉወንስ ክብል ኢለ ነይረ። እንታይ እዩ ተፅዕኖ። ተፅዕኖ ዝገበረልኪ ንዓኺ ንክትቅፅሊ ብቲ ዘለኪ ልምደት እውን እንተይኮነ፣ ብቲ ናትኪ ትፈትውዮ ማለት እዩ። ከመይ ጌርኪ ክትቅፅሊ ሞኪርኪ ንምባል ኢለ እየ። ኦኬ፣ ኣይ ፅቡቅ ኢኺ፣ ባይ ዘ ወይ ጎበዝ። ማለት ሓደ ሓደ ግዜ ከምዚ ዝጠፍአክም ፕራክቲስ እናገበርኪ ኢኺ ትኽእሉ እዩ እና ፅቡቅ ተመክሮ እዩ። ምንም ሽግር የብሉ። ዝኣበይኪ ኣነ ዝኽእሎ ተኮይነ ክነግረኪ እየ ማእኸል። ያ፣ so ኣነ ካብ ቀደም ያው ብቁልዕነተይ ጀሚሩ ኣደይ ብጣዕሚ ጅግና ኣደ ኣላትኒ። ብጣዕሚ ባህለይ ክፈልጥ፣ ማንነተይ ክፈልጥ ገይራ እያ ኣዕብያትኒ ካብ ቁልዕነተይ ጀሚሩ። ካብኡ ያው ኣብ ካሊእ ዓድም ኣብ ትግራይ ኮንኩን ሞስትሊ ዓብየ፣ ግን እቲ ናይ ትግራይ ባህሊ ንክፈልጦ ግን ኩሉ ግዜ ክረምቲ ክረምቲ ትወስደኒ ነይራ ንትግራይ። እሳ ዝዓበየትሉ ዓድና ኣቦይ ዝዓበየሉ ዓዲ ማለት እዩ። ሕጂ ናብኡ ትኸዲ ተለኺ በቃ ብዙሕ ዓይነት፣ እቲ ክዳንና፣ ዓለባ ክዳን፣ መጋየፅቲ፣ ኩሉ ነገር፣ ብጣዕሚ ማለት ፍሉይ ዝኾነ ውቅብ ዝኾነ ባህሪ፣ ማኖ ባህሊ እዩ ዘለና እና ይሓትት ነይረ፣ እዚ እንታይ እዩ? ክዳን፣ ኩሉ ክዳን ዝተፈላለየ ሚኒንግ እዩ ዘለዎ፣ ሓደ ዓይነት ኣይኮነን። ቁኖ ንባዕሉ ዝተመርዐወት፣ ዝፈትሐት፣ you know፣ ገና ቆልዓ ዝኾነት እና ኩሉስ በቃ ናይ ባዕሉ ዝኾነ ፐርፐዝ እና ሚኒንግ ኣለዎ ማለት እዩ። ሕጂ ሓትት ነይረ፣ ማሚ ኩሉ ግዜ እያ ትነግረና ኣደይ። ካብኡ ባህሊ ንክፈልጥ ብሙዚቃ ድዩ ብዝተፈላለየ ባህሊ ይግለፅ እንድዩ። ብከምኡ ግን ስምዒት ክሓድረኒ ዝገበረትኒ ኣደ እያ ብጣዕሚ ማለት እዩ። ካብኡ ካብ ኣደይ ሓሊፉ ከዓ ከምዚ ናይ ጋዘሪንግ ክህሉ ተሎ፣ ናይ መርዓ፣ ናይ ክርስትና፣ ሓደ ሓደ ፕሮግራማት ክህሉ ተሎ ብናይ ትግራይ ክዳውንቲ ዝመፃ ኣዴታት ከዓ ኣለዋ ኣጓላት። ብጣዕሚ እየ በቃ ካብ ቀደም ኣትሒዘ ደስ ይብለኒ ነይሩ፣ ይርኢ ከምዚ ክትግዝእለይ ምናምን ይብላ ነይረን ኣደይ ማለት እዩ። ሕጂ I don't know ትግራወይቲ ድየ ኮይነ፣ ባህለይ ድየ ዝፈቱ ኮይነ ኣይፈልጥን፣ ወይም ናይ ባዕለይ ድዩ ኮይኑ ኣይፈልጥን። ብጣዕሚ ግን ይስሕበኒ ነይሩ ካብ ቁልዕነተይ ጀሚሩ ማለት እዩ። እና ስቲል ብጣዕሚ ዘይተነኸ ባህሊ እዩ እኒኤና። እቲ ክዳውንትና፣ ምግቢ ኣሰራርሓና፣ ሙዚቃና፣ ብዙሕ ነገርና ዩኒክ እዩ ካብ ኩሎም። እና I think mostly ኣደ እያ። ካብ ኣደ ሓሊፉ ግን በቲ ኮሚኒቲ ዝሪኦ ባህሊ እሱ ንባዕሉ ተፅዕኖ ፈጢሩለይ እዩ። ብጣዕሚ ፅቡቅ። እሞ ትግራይ መን ድያ? ትግራይ እኮ ናይ ኢትዮጵያ ፋውንዴሽን እያ። ሶ ካልቸር ኮነ ቋንቋ ኮነ እቲ ካሊእ ነገራት እውን ካባና ስለ ዝኾነስ ብጣዕሚ እዩ ዘሐጉሰካ። በተለይ ናይ ተሸንዳ ነገር በብዓመቱ እንዲ ክትገብርዮ ኣነ ላይክ ንባዕለይ እውን ዋላ መሓዛ ክትኾንኩ ወይ ምንኣስ ክትኾንኩ ኩሉ ሻዕ እዩ በቃ ስቕ ኢሉ ኣሎ ኣይኮነን ደስ ዝብለካ ሰጋ ክብልካስ ናተይ እዩ። እወ ብስነ ስርዓት ክኽበር ኣለዎ፣ ክንፈልጦ ኣለና ብዙሕ ኢልካ ንገብሮ ነገር እዩ እሞ እሱ ደስ ይብል ብጣዕሚ ማለት እዩ። ሎመይ ሕቶ ኣለክን ሓፍትና? እወ፣ ብመጀመርታ ብጣዕሚ ኢና ነመስግን ፍርያተይ። ናይ መጀመርያ ላይቭ ምዃኑ ይርደአና እዩና ነዚ ፕሮጀክት ተኽቢርኪ ስለ ዝመፃኺ ዕድመና ኣኽቢርኪ ብጣዕሚ ብጣዕሚ ከመስግን ይደሊ ብሽመይ ብሽም ኩሎም እቶም ምሳይ ኮይኖም ዝሰርሑ ስታን ዊዝ ትግራይ ከመስግነኪ ይፈቱ። ኣነ ሕቶይ ተዘራሪብኪ ኢኺ ኦልረዲ ስለቲ ካልቸር ኣተዓባብያኺ እሞ ሕዚ ኣሸንዳ ከመይ ነይሩ ኤክስፒሪየንስ ክትነግረና እቲ ቢሃይንድ ዘ ሲንስ ሜይቢ ክትምለስ ከለኺ ኢንስታግራም ብዙሓትና ብጣዕሚ እዩ ደስ ኢልና። ከመይ ነይሩ ንዓኺ? ከመይ ተዓዚብክዮ? ብጣዕሚ እዩ ደስ ኢልኒ ማለት ካብ ዝሓሰብክዎ ንላዕሊ ብጣዕሚ ምውቕ ዝበለ ማለት ብጣዕሚ ብፅቡቅ እዩ ሰብ ተቐቢልኒ። በተለይ እቲ ናይ ባዕለይ ህዝቢ ምጥፈኤስ ዝጭነቐልካ ሰብ ኣሎ ናይ ሓቂ ዋላ ዘይፈልጠኒ ኢን ፐርሰን ግን ብዙሕ ሽግር ዝገጠመኒ ኦፍኮርስ ገጢምኒ እዩ። ናብኡ ዲቴል ክኣተ የደለን ግን እቲ ትኽክለኛ ዝፈትወካ ሰብ ጠፊኣ እንታይ ኮይና ምንም ማለት ብዙሕ ነገር ይውረ እዩ ኣብቲ ሶሻል ሚድያ ከም ትፈልጦ። ገሊኡ ናይ ሓቂ የጭንኦ፣ ገሊኡም ሪች ኣውት ገብረኒ ነይሩ ብኢሜይል DM እናገበሩና እሱ መልሲ ሂቡ ማለት እዩ። ቢያንስ ጥዒቲ ምዃነይ ብሂወት ምህላወይ ንብዙሕ ሰባት መልሲ ሂቡ ኣሎ እሱ። ኣነም እቲ ዝነበረ ሞራሊ ዕፅፊ ጠንካራ ካብቲ ዝነበርኩ ብጣዕሚ ዘይፈልጦ ጎነይ ንክፈልጥ ከምዚ ጠንካራ ምዃነይ ንባዕሉ ይፈልጦ ነይረ ቅድሚኡ። ኣምላኽ ይመስገን ኩሉ ነገር ብፈተና ተፈቲነ እየ ሓሊፈዮ። ሕጂ ንፍተን ኣለና ኦፍኮርስ ቀሊል ኣይኮነን ግን በቃ ክምለስ ተለኹ ደስ ኢልኒ እዩ ማለት ኣነ ብዙሕ ኤክስፔክትም ኣይገበርኩን ከምኡ ሰብ ክቕበለኒ ኢለ ግን ብጣዕሚ ብጣዕሚ ደስ ይብል ነይሩ። በዚ ኣጋጣሚ ፅቡቅ ኣቀባብላ ዝገበርኩምለይ ደቂ ዓደይ የቐኒለይ ክብል ይደሊ። ፅባይና ነርና ሓፍትና። እና እቲ I guess ሕዚ እንትን ንብሎ ዘለና ሎማዓንቲ ላይቭ ዝወፃናዮ። Hey guys, please share this live. ሼር ግበርዎ ኢኹም። ቁም ነገር ዘለዎ ዘረባ እዩ እዚ። እና ከምቲ ትርእይዎ ዘለኹም ናይ ትግራይ ኤጁኬሽን ናይ ምህሮ ጉዳይ ብኩናት ምክንያት ተቋሪፁ እዩ ነይሩ። ንፈልጦ ኢና ኦልረዲ። ኩሉ በብወገኑ ይሰርሕ እዩ ዘሎ። እዚ እንደገና ስታንድ ዊዝ ትግራይ እውን ነቶም ብሮድካስቲንግ ካምፓኒ ዝሕግዘሉ ዘሎ ምክንያት we believe in it, everyone believes in it. It's not ናይ ስታንድ ዊዝ ትግራይ ጥራሕ ፕሮጀክት ኣይኮነን፣ እዚ ናይ ህዝቢ ትግራይ እዩ። እናሲ ናብዚ መፂኹም ዶኔት ተገይርኩምዎ ዝበለፀ ተዘይኮይኑ እውን ቀጥታ ናብቲ ጎፋንድሚ ዘሎ ከይድኩም ናብኡ ክትረባረቡ ደስ ይብለና ማለት እዩ። ኣብዚ ነይሩ ሊንክ ዝገበርክዎ ሲና እዩ ሕዚ ድሓነ ይፅናሕ። Sorry። እናስ ፍርያተይ ከመይ ይስማዕክ ናይቲ ፕሮጀክት እዚ ነገር ከመይ ሰሚዕክዮ? ካብኡ እንደገና እቲ ናይ ምህሮ ኣረኣእያ ዘለኪ personally I know you love ምህሮ ትፈትዊ ኢኺ ብጣዕሚ ጎበዝ ኢኺ but you're very smart, educated business woman. ግን that being said ነቲ ኦዲየንስ ንዘይፈልጥ እውን ምእንታን መበረታትዒ ክኾኑ ሼር ተገይርክዮ ፅቡቅ ደስ ይብለና። እወ ትምህርቲ ያው ንሓደ ሰብ መሰረቱ ትምህርቲ ያው ህይወት ትምህርቲ እያ ባዕላ። ግን እዚ ኤዱኬሽናል ትምህርቲ ከዓ ትውስኸሉ ተለካ ነቲ ትሓስቦ ናይ ስራሕ ዓለም ዝበለፀ ይሕግዘካ ማለት እዩ። ሕጂ ንዓና በተለይ ብፍላይ ከዓ ንትግራይ ካብ ቅድሚ ሕጂ ዝበለፀ ሕጂ ዝተምሃረ ሓይሊ የድልያ። ዓባይ ትግራይ ንምምስራት ብጣዕሚ ዝተምሃረ ዝተፈላለየ ዓይነት ፍልጠት ክኸውን ይኽእል። ትምህርቲ ግን ንሓደ ዓድስ በቃ ኮንክሪት ማለት እዩ። ብደንቢ ምንም ሕቶ የብሉን። ትምህርቲ ክድገፍ ዘለዎ ሴክተር እዩ። በዚ ኣጋጣሚ ዶኔት ትገብሩ ሰባት ፕሊስ ትኽእልዎ ናይ ዓቕምኩም ክትገብሩ ፅቡቅ እዩ። ሓንቲ ሓንቲ እምኒ ተደብሪና ኢና ዓባይ ትግራይ ክንሃንፃ ንኽእል እሞ ኩሉ ዝተፈላለየ ብዓቕሙ ተዝገብር ፅቡቅ እዩ። ዝተምሃረ ሓይሊ የድልየና። ቆልዑት ከዓ ኣብቲ ናይ ትግራይ ዘለዎ ኩነታት ኩሉ ዝፈልጦ ኮይኑ፣ ሕጂ ግን ተሓጋጊዝና እዚ ፕሮጀክት እዚ ዓብይና ክሕገዝ ዘለዎ ብጣዕሚ በዚ ኣጋጣሚ ብጣዕሚ እየ ሰፖርት ዝገብረክን ዘንቐክን። ሓሳብ ንባዕሉ እዚ ተገዳስነት ሃሊክን ምግባርክን ኣፕሪሼት ዝግበር ነገር እዩ። ቀፅላሉ እስካብ መወዳእታ። ኣነም ዝኽእሎ ብዓቕመይ ክገብር ቃል ይኣቱ። በዚ ኣጋጣሚ ንኽእሎ ነገር እናገበርና እቶም ትምህርቲ ዝሰኣኑ፣ እቶም ካብ ትምህርቲ ዝተፈናቀሉ ቆልዑት በቲ ንኽእሎ ደረጃ ክንሕግዞም ኣለና ማለት እዩ። ኣነም ያው ንትምህርቲ ፅቡቅ ኣመለኻኽታ እዩ እኒአኒ። ትምህርቲ ዝውዳእ ኣይኮነን። ኣነ ብከምኡ እየ ዝኣምን። ኩሉ ግዜ ሓደ ሰብ ተመሪቑ በቃ ትምህርቲ ወዲኤ ምናምን ይበሃል፣ ግን ኖ፣ ኩሉ ግዜ ዝተፈላለየ ትምህርቲ የድልየና እዩ ንሰባት። እና እቲ ዋና እንታይ እዩ፣ ፓሽን የድሊ እዩ። ኩሉ ግዜ ይፈልጥ እየ ዝብል ሰብ ብዙሕ ግዜ ይፈልጥን ኢሉ እየ ዝሓስብ ኣነ። ትምህርቲ ፍልጠት ዝውዳእ ኣይኮነን። ይፈልጥ እየ ክትብልስ ኣይትኽእልን። እና ኩሉ ግዜ ኣብ ዝተፈላለየ ዓለም ድዩ ኦፈር ዝገብረና ብዙሕ ዓይነት ነገራት ኣለዉ። ሪሰርች እናገበርና ብነፃ ንረኽበሉ ነገራትን ክኸውን ይኽእል። ግዴታ ብቅርሺ ኣይኮነን። እቲ ዋና ተገዳስነት ተሃልዩ there's a lot of ways ንመሃረሉ ነገራት ማለት እዩ። እና ትምህርቲ ብጣዕሚ እየ ዝፈቱ። ያው ኣዋሳ ዩኒቨርሲቲ ቢዝነስ ማኔጅመንት ባችለር ዲግሪ እኒአኒ። ሕዝም ትምህርቲ ይመሃር ኣለኹ። እዚ ኦልሞስት ሓደ ዓመት ኮይኑኒ። ሕዚ in 2 weeks ያው ግራጁዌት ገብር እየ። ሰርፕራይዝ ነይሩ ግን ያው there you go. Hey, you are just the gift that keeps giving. ብትግርኛ ትራንስሌት ክገብሮ ይኽእል። ኖ፣ ግበርያ ግበርያ። ኖ፣ ብትግርኛ ክሰምዓ ይደሊ እየ። Wait, you're a gift that keeps giving. Guys, help me. ኖ፣ ትኽክል ኣይኮነን። እዚ ግን ዳርጋ ናብ ናይ ምሩቃት ምርቕቲ ኢኺ፣ ናብኡታት እዩ ዘፀግዕ ዝመስለን ትእዛዝ ዛዕባ። Thank you. እና ኣብቲ ኮመንት እንደገና ኣብቲ ኮሽን መፂኡ ዘሎ ቻለንጅ ተገበርክን ይሓይሸን ዝብላ ዘለዋ። I think for the sake of time, I don't know, ክንሕዘ ከይደል እንደልን እምበር ንዝመፅሎ maybe ኣዘጋጅና ብስነ ስርዓት እንትን ኢልና ቻለንጅ ዝንገብረሉ ኩነታት ክነመፂና። ንሕዚ ሎማዓንቲ ግን ሰላም ንክትብለኩም፣ ኣለኹም ኣለኹ እየ ደቂ ዓደይ ንክትብለኩም እያ መፅያ። ካብኡ እንደገና as you see it, she is also an endorser of education. So ፍርያ ስለ ዝበለትኩም ጥራሕ ተዘይኮነስ ትገብርዎ ኢኹም ዘለኹም፣ ግን ብዝበለፀ እንደገና ሰጋህ ዝብለካ ሰብ መፅዩ ኣጆኹም ኣለኹ እየ ብጎንኩም ኣነ እውን ሰሪሐ ዘለኹ ትብል ተላ እዚ ዓብዪ ሓገዝ እዩ፣ ናይ ሞራል ሓገዝ እዩ። እና don't challenge yourselves, please. 207 በፂሕና ኣለና ሕዚ። ኣዮኹም ሓቦ በሉ፣ ዋላ 10 ቅርሺ ትኾነት እውን it helps the kids. It takes, ልዋመይ if I'm not mistaken, 13፣ 13 ቅርሺ ንዓመት ናይ education subscription ኢኹም፣ 3 ቅርሺ፣ sorry፣ 13 ቅርሺ። See? ዕዳጋ ከቢሩ ኣሎ፣ እሺ ዶ? እወ፣ 3 ቅርሺ ናይ ሓደ ቆልዓ ንሓደ ዓመት ቨርቹዋል ኤጁኬሽን እዩ ዝኸውን። እና ሕዚ ፍርያት ንሃለይት ኩልኻትኩም ኣብዚ መፂኹም ንዘለኹም ንዓ ኣድነቕታ ትኾኑ፣ ክትርእይዋ ሰላም ክትብልዋ ዝመፃኹም ሊንክ ፒን ክንገብር ኢና። ስለዚ ቮለንቲር ክትገብሩ ተደሊኹም ሊንክ ትሪ edX for ትግራይ እያ ትበሃል። እታ ሊንክ ኤድዋይ ፒን ትገብርያ ተደሊኺ ቅርሺ ጥራሕ ኣይኮነን፣ ዶኔት ብምግባር ጥራሕ ኣይኮነን፣ ቮለንቲር ሳይን ኣፕ ክትገብሩ ትኽእሉ ኢኹም። ናይ ኤጁኬሽን ባክግራውንድ ዘለኩም፣ ዝተፈላለየ ዓይነት ስኪላት ዘለኩም ብኡ ክተወፍዩ ትኽእሉ። ሎም መዓልቲ ኣብ ትግራይ ተጀሚሩ እዩ ትምህርቲ ባይ ዘ ወይ ፍርያተይ፣ እና ንዘለክ ርእይቶ እውን። ብጣዕሚ ደስ ይብል ብጣዕሚ። ሎም መዓልቲ ሎንች ተገይሩ ኣሎ፣ ኤር ተገይሩ ብመቐለ ሰዓት፣ ኣብ መቐለ ብትግራይ ሰዓት 8 ብንጎሆ ኤር ተገይሩ ኣሎ። እና 2 ሰዓት ብትግራይ ማለት እዩ። ትግራይ ከምኡ ክኸውን ዘሎ ይመስለኒ። ብጣዕሚ ደስ ይብል። I'm proud of you guys. ብጣዕሚ ብጣዕሚ good job. ቅድሚ ምምፃእክን ኣብዚ ርእየዮ ነይረ ንእሽተን፣ ግን like I said, for the sake of time, I can do that at the end for everyone. ንዓኺ እውን ሊንክ ክሰደልክ እየ። ቅድሚ ምኻድኪ ግን ናይ ኣሸንዳ ብስነ ስርዓት ሳዕሲዕክሎም ኢኺ ትኸዲ። ኣለበለዚያ ብዘይ ቁኖ። ደሓነይ ዋዕዋዕ። ደርፊ ክፈታለይ። እሺ። ፍርያተይ። እና እስካዕ እሱ ዝገብረልኪ ግን I know I will want you to send you a good vibe፣ ብፅቡቅ ዘለዎ ደስ ዝብለካ፣ ከምቲ ሰጋህ ኢልኪ ዝመፃኽልና ሰጋህ ኢልኪ ንክትኸዲ ኢና ንደሊ። እስካዕ እዚ ደርፊ ዘምፀልክን ግን ንእሽተን ነቲ ዳያስፖራ ንኣሕዋትና ዘለዎ ማለት እዩ፣ በተለይ ደቂ ኣንስትዮ ዘለዋን ኣብ ዓለም ኩሉ ዘለዋ ደቂ ኣንስትዮ ህፃውንትን መሰጅ ትብዮ ተሃሊኪ ንእሽተን ጠብ ተበልክለን ደስ ይብለና። ኦኬ፣ ፅቡቅ። እሺ፣ ደቂ ኣንስትዮ ዲያስፖራ ውሽጢ ዘለዋ ብጣዕሚ እየ ኣነ ኢምፕረስድ ኮይነ። ሓቂ ንምዝራብ ብዝተፈላለየ ስቴት ይኽበር ነይሩ፣ ይርእየ ነይረ ኣብ ሶሻል ሚድያ፣ እንዲሁም ብቴሌቪዥን ባዕሉ ይርእየ ነይረ እና ብጣዕሚ እየ ሰርፕራይዝ ኮይነ። ማለት ኩሉ ትግራዋይ ሕጂ ዝስዕስዕ ዘሎ ደስ ኢልዎ ኣይኮነን ብልቡ። You know፣ ኣብ ስቃይ ኢና ዘለና፣ ኣብ ሽግር ኢና ዘለና። ኩሉ ትግራዋይ ዝተፈላለየ ዋላ ይኹን ይፍተን እዩ ዘሎ። ግን እቲ ሓደ ጀኖሳይድ ኣብ ዓድና ሕጂ ዝካየድ ዘሎ እቲ ሓደ እቲ ዋና ብቻ ከይኮነስ እቲ ካልኣይ ተወሳኺ ባህልና ንምውሳድ ዝገብርዎ ነገር ፃዕርታትም ኣሎ፣ ንሪኦ ኣለና ኢና ብዝተፈላለየ መንገዲ ማለት እዩ። እና በቃ ማንነትና ናይ ምውሳድ፣ ባህልና ናይ ምውሳድ፣ ቅርስና፣ ኩሉ ነገር እቲ ናትና ነገር ናትና እዩ እንዳበሉ ይወስዱ ኣለዉ። ሶ ኣብቲ ንሕና እኳ ኣብ ዝምቹ ዓዲ ኮይና ኣይኮነን፣ ኣብቲ በረኻ ኮይነን እዘን ዋዕሮ ጀጋኑ ኣሕዋትና ንባዕሉ እቲ ክቡር ዝኾነ ናይ ሰብ ፍጡር ህይወተን እኳስ ንመስዋእቲ ዘጋጅየን ኣሸንዳ ክስዕስዓ ርኢናየን። እና እሱ ሕጂ ንዓይ ዓብዪ ትምህርቲ ሂብኒ። በቃ ማለት you know እሰን እኳ ከምኡ ኮይነን ንሞት ነብሰን ኣቕሪበን እንዳኸዳ እንዳሳዕስዓ ኣሸንዳ፣ that means ባህለ እየ፣ በቃ ባህለይ ኣሕሊፈ ይህብን you know ንማለት ዘርእዮ ነገር እዩ። እና ብጣዕሚ ዓብዪ ትምህርቲ እየ ወሲደ ካብኡ። እሱ ብቻ ከይኮነ ዲያስፖራ ኣብዚ ዓዲ ዘለዋ ከዓ ተጋሩ ኣብ መላእ ዓለም ዘለዋ ደቂ ኣንስትዮ ማዕሪገን ፀቢቐን እቲ ባህለን ኪፕ ክገብራ ዝመከርኦ ምምካር ከይኮነስ ገይረንኦ እየን፣ ዓለም ኣዛሪበን እየን። ብጣዕሚ ብጣዕሚ ደስ ኢለኒ። እዚ ከዓ ክንቕፅለሉ ኣለና። በቃ እቲ ሓደ ዓብዪ ነገር ብማንነት ዝመፀ ነገር እዩ። ማንነት ከዓ ባህሊ ኢንክሉድ ይገብር እዩ ናብቲ ማንነት። ሕጂ እቲ ምስዕሳዕ ሓደ ሓደ ነገር ንሰምዖ ነገር ኣሎ። ሕጂ ሓደ ሓደ ሰብ ኦፈንድድ ይኮኑ፣ ሰብ እንዳሞተ ፍቲ ሰብ እንዳጠመየ፣ ኖ፣ እዚ ንባዕሉ እቲ ባህልና ክወስድዎ እዮም ፃዕሪ ዝገብሩ ዘለዉ። ስለዚ ንሕና ሓቦ ጌርና በቲ ንኽእሎ ነገር ኩሉ ሓዚና ከፍተይልናስ መን እዩ ስራሕና ክሰርሐልና እዩ እቲ ዓብዪ ነገር። ሕጂ ኩሉ ነናይ ስርሑ እቲ ዝስዕስዕ ብናሳዕስዐ ናይ ዓዱ ክዳን ፕሮሞት ክገብር ይኽእል፣ ናይ ዓዱ ደርፊ ፕሮሞት ክገብር ይኽእል። እቲ ብካሊእ ዓቕሚ ዘለዎ ከዓ በቲ ዓቕሙ ከምቲ ዓንቶ ዝበልክዋ በቲ ንኽእሎ ሓደ ሓደ እምኒ ተደብሪና ኢና ዓባይ ትግራይ ክንሰርሓና ክንሃንፃ ንኽእል። ስለዚ ብከምኡ ብፅቡቅ ነገር ተንሪኦ እና ዲያስፖራ በዚ ኣጋጣሚ ብጣዕሚ ብጣዕሚ ደስ ዝብል ስራሕ ኢኽን ሰሪሕኽን። ንዓመታ ኣምላኽ ኢልዎ ኣብቲ ዓባይ ትግራይና ኩላትና ምስ ቤተሰብና ተሓቋቂፍና ነኽብረሉ ግዜ ይግበረልና። እንተዘይኮይኑ ከዓ በብዘለናዮ ሕማምና ፀይርና ናይ ዓድና ባህሊ ብዝበለፀ ንዓመታም በቲ ሕጂ ዝጀመርክንኦ ንዓመታም ክነኽብር ኣምላኽ ምሳና ይኹን ይብል እሞ good job ማለት እየ። ዘረባ ተንዊሐ፣ ሶሪ። ኣሜን። ብጣዕሚ ፅቡቅ ኢኺ ገሊፅክዮ ፍርያተይ። I know ንዳያስፖራ የድንቕ እየ ኢልክና፣ ግን ንስኺ ከዓ እቲ ዓብዪ ሚና ኢኺ ተጫዊትኪ ኣብቲ ካልቸር ምዕባይና፣ ባህልና ንኽዓቢ፣ ቋንቋና ንኽዓቢ፣ ጥልፍና፣ እዚ ኩሉ ንኽዓቢ ደሚቑ ከም ዝረአ ኣብ ዓለም ሙሉእ እትፃወትዮ ብጣዕሚ ኢና ነመስግን። ብስም ኩለን ደቂ ኣንስትዮ I feel honored ኣብዚ ኮይነ ንባዕሉ ኮፍ ማለት። ማዓረይ፣ thank you። የቐንየልና ክብል። ሓንቲ ነገር ክውስኽ ዝደሊ ማለት እዩ ተተፈቒድለይ። Of course. ኣቦ ወንበር መን እዩ? ኩላና ኩላና ኩላና። ሓንቲ ደርፊ ነይራ፣ ኣብዚኣ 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 ኣቦ ወንበር ናይ ልበይ ክናገር፣ ትፈልጣ ዶ? ትፈልጥያ ደሳ? እነበይተይ ስያ ትሕዝ ነይራ። እንተይ ማዛገጃ ቤት በልማ ተለ ኣድርፍለይ ትብል ነይራ። ብጣዕሚ ደስ ትብለን ደርፊ እያ by the way። ክንፃወታ ዶ? ካብኡ እንታይ ድያ ትብል? በልስቲ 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 ፍትሕያ ናልቢ ከውፅያ። No, I remember the song. ዋይ ናይ ቀደም እያ ደስ ክትብል ሰላ። ናይ ቀደም። እና እንታይ ድየ ክውስኽ ደልየ፣ ሕጂ እቲ ናይ ኣሸንዳ ክነኽብር ተለና ናይ ዓለባ ዓዲ እዩ እቲ ዋና ናይ ገጠር፣ ኣብ ገጠር ዝኽበር እቲ ናይ ባህልና ትኽክለኛ ኦሪጂናል ዝኾነ ባህሊ ብዓለባ ዓዲ እዩ ኣሸንዳ ዝኽበር። ግን ሓደ ሓደ ሰባት ያው ሽፎን እናገበራ ዘኽብርኦ ኣለዋ ማለት እዩ። እሱ ሕጂ ትኽክለኛ ናይ ትግራይ ባህሊ ኣይገልፅን እዩ እሱ። ንሕና ኣነና ቅሳነት ኣሸንዳ ኣምባሳደር ክገብሩና ተለዉ እቲ ዋና ዓላማ እቲ ዓለባ ክዳን ኣንደኛ እቲ ናይ ባዕልና ህዝቢ እዩ ዝጥቀም፣ እቲ ዝሰርሖ ኣብ ዓድና ዝስራሕ እዩ። ሽፎን ግን ካልኦት የምፅዎ ካብ ዱባይ ካብ ቻይና ፕሪንት ገይሮም የውፅዎ። ምንም ካልቸር የብሉን፣ ምንም መሴጅ የብሉን ንዓና ማለት እዩ። እና ትኽክለኛ ግን ዓለባ ዓዲ ንዝቕፅል ሽፎን ትገብራ ደቂ ኣንስትዮ ኣሕዋተይ ንዝቕፅል ዓለባ ዓዲ ጌርክን ክትደምቃ ዝበለፀ የድምቕ፣ ዝበለፀ ከዓ ትኽክለኛ ባህሊ ኪፕ ተጌርናዮ ኢና ሻይን ዝገብረና እና በጃኽን ንሳ ግበራ ክብል ይደሊ። ትኽክል። ጌርና የለና ኣነን ኤደንን ያው ኩልኻትክን ከዓ ነቕርብ ኣለና ብስም ፍርያት ዝበለቶ። በቃ ኣሸንዳ ትሰምዓ ኣለኽን ዶ? ኣምባሳደር ተዛሪባ። No, ብሓቂ I want to make sure, like, you know, you guys understand. For those who's not understanding Tigrinya fully, she's saying please appreciate your culture, respect your culture, make sure you're using the original clothing, which is made by cotton, when you're celebrating Ashenda, because that is our culture, that is Tigray culture. So the ones that you see with chiffon and every other, I'm guilty of that. I've used it in the past just because by mere of my mother giving it to me, just saying it's okay. But that being said, it's right now that we have to preserve our culture. So next year, she's giving you a challenge to say, make sure you're using ፃዕዳ ክዳን፣ ጥልፊ፣ ያ። ጥልፊ ናይ ኣዴታትና ጌርክን ውፃ። እሱ that is ኣሸንዳ ናይ ትግራይ ማለት ብኡ እዩ ዝኽበር። እቲ ካሊእ ትሪኦ ዘለኽን ብፋሽን ዝመፀ ካብ ካሊእ ክልላት ዝመፀ እዩ እና if you want to preserve your culture, make sure to use that. ቁናንኽን ጌርክን ፃዕዳ ክዳን ተኸደና እያ ትብል ዘላ። ዋላ ተዘይቆልጠኦኒንክን እውን ፀገም የብሉን። Just make sure you have your clothing. ማሊላ እያ እና ወይለከ ናበይ ደኣ ከይዱ ትልቺ ድማ ሎማዓንቲ ጠፊኣ ኣላ መስለኒ። እስኪ ድሓን እስካዕ ንሽዑ ከምፀልክን እየ እዚ ደርፊ። እና thank you for coming again. I'm sorry for using your time a little bit. ግን እንግዲህ ንዓድኺ ሳክሪፋይስ ንዓድና ኤኒታይም። እዚ እኮ እዩ እቲ ሓደ፣ እዚ ንባዕሉ ካብቲ ግዜኻ ንዓድኻ ግዜ ምሃብ ሓደ ተገዳስነት ዘድልዮ እንትን እዩ እና እቲ ዋና እንታይ እዩ በታ ንኽእላ ንትግራይን ከም ናይ ገዛና ከም ናይ ዓድና ንቤተሰብና ከምቲ ግዜ ንቦ ንትግራይን ብዝተፈላለየ ፕሮጀክትታት ክህልው ይኽእሉ። በታ ንኽእላ ሰዓትና ሼር ክንገብር ኣለና። ንዓድና ዘይኮነ ንማንም ኣይኸውንን። እዋ። So ኣሕዋተይ, please donate. I know it's 248 right now. We appreciate you. ብጣዕሚ ደስ ትብሉ ኢኹም። ዶኔት ግበሩ ፕሊዝ። Yeah, that's something ኣልኩም እዚ ኩሉ ሰርፕራይዝ ኢልናስ። ኣይገርመክን? Come on. I know she's more than that. Come on. Exactly. እዚ ናይ ደቂ ኣሸንዳ እዩ እንደገና ትገብሮ ዘለኽን። Come on. ኣይስዕስዒ በቃ እንድሕር ቅርሺ ለይሃቡ ብደንቢ። You want a challenge? So she's challenging you. Exactly. መዓት ቅርሺ ተመፂኡ ፈሰሰ ኢልና ንስዕስዕ ማለት እዩ። Okay. ሰሚዕኩም ኣለኹም። ኣኽብሩ ኣምባሳደርኩም ኣቤት። Okay. So maybe እቲ ናይ ፍርያተይ, are you okay on time? Just want to Yeah, it's fine. ችግር የብሉ፣ ፀገም የብሉ። Okay, so እስካዕ ሽዑ ልዋመይ ኣፕዴት ተሃሊክ ንእሽተን ሃብዮም። እቲ ናይ ብሮድካስቲንግ ኣብ ዩቱብ ዘውፅእዎ ክሊፕ ገይሮም ማለት እዩ ናይ ሎማዓንቲ ዝተጀመረ፣ ንሱ እውን ሪቨርስ ገይረ ከሪኦም እየ። እቲ ኦዲየንስ ሕዚ እዩ ዝኣቱ ዘሎ እና ብዙሕ ሰብ እስካዕ ሽዑ just a few points ተሃብክዮም ደስ ይብለኒ። እሺ፣ ኣብዚ ሕዚ ናይ ዝካየድ ዘሎ ላይቭ ፈንድራይዝ ንገብር ኣለና። ዶኔት እንዳበልኩም እናተፃንኩም እታ ባእን ዶኔት ትገብሩ ትኽእሉ ኢኹም። ብተወሳኺ ከዓ ብዴል ቴክኖሎጂስ እውን እዚ ፕሮጀክት ብኢንስቲቱሽናት ብካልኦት ካልኦት ዴል ቴክኖሎጂ ዝበሃል ናይ ኮምፒውተር ካምፓኒ ክሕግዝ እየ ኢሉ ናይ ዶኔሽን ማች ይገብር ኣሎ። ስለዚ ኣብቲ ናይ ትዊተር ፔጅና ወይ ኢንስታግራም እውን ክትረኽቦ ትኽእሉ። ናብኡ ዳብል ኣይ ሚን ማች ክገብሩልኩም ተደሊኹም ናብኡ እውን ዶኔት ምግባር ይከኣል እዩ። ናብ ከባቢ 75,000 ዶላር ዝኣክል ካብ ኦገስት 1 ካብ ነሓሰ 1 ጀሚሩ እስካዕ ሕዚ ተዋፂኡ ኣሎ ነቲ ቨርቹዋል ኤጁኬሽን። ብጣዕሚ ኢና ነመስግን። ሎም መዓልቲ ከዓ ከም ዝገለፅክዎስ ብናይ ትግራይ ሰዓት ሰዓት 8 ብናይ ንጎሆ ናይ መጀመርያ ናይቲ ቨርቹዋል ኤጁኬሽን ካብ ኣሜሪካ ብሳትላይት፣ ብHPS ሳትላይት ተሓላሊፉ እዩ፣ ቀሪቡሎም ኣሎ ደቅና። ኣብ መቐለ ብዙሓት ከም እናተዘራረብሉ ከም ዝወዓሉ እዩ በፂሕና ብውሽጢ እቲ ዜና። ስለዚ ብጣዕሚ ደስ ኢሉና እዩ። ፍርያት ሓፍትና እውን ነዚ ፕሮጀክት ደጊፋ፣ ቻምፒየን ገይራ እያ ዕድምቲ ጋሻና ኮይና መፅያ ዘላ። በዚ ኣጋጣሚ ደጋጊመ ከመስግና ይፈቱ። ኮሜንት እውን ብዙሓት ኣድናቆቶምን ፍቅሮምን ይገልፁልኪ ኣለዉ እዮም ፍርያት ሓፍተይ። ደጋጊምና ብጣዕሚ ነፈትወክን ነፍቅረክን ኣርቲስትና። ኤደነይ፣ እንድሕር ሬዲ ኮይንኪ ናብታ ስክትሽም እናኣተና። Thank you so much። 340 ዝኣክል፣ 17 ሰባት ዶኔት ገይሮም ኣለዉ። ንኩላኻትኩም ካብ ልቢ ነመስግን። ዋ፣ ቅርሺ እባ ዶኔት ግበሩ ፕሊዝ ንዓባይ ትግራይና። ኩሉ ቆልዓ ሕጂ ዝተምሃረ ፅባሕ ንትግራይ ዓብዪ ስራሕ ዝሰርሐሉ ኩነታት ስለ ዝፈጥር በቲ ትኽእልዎ ዶኔት ተትገብሩ ፅቡቅ እዩ። ዋላ ሓንቲ ቅርሺ ትኹን ፀገም የብሉን፣ ትትኽእልዎ ናይ ዓቕምኹም። ሓቂ ዘረባ ዓንተ ወልናዮ ምስ 3 ቅርሺ ንሓደ ቆልዓ ማለት እዩ፣ ንሓንቲ ቆልዓ ንዓመት ሰብስክሪፕሽን ትበፅሖም እዩ። እናስ ኣምሂርኩም ማለት ኮይ ደቅኹም ኣምሂርኩም፣ በቃ ኣሕዋትኩም ኣምሂርኩም ኣይኮነን? So 3 ቅርሺ ኮነት እውን don't feel shy። ማንም ረኣዮ ረኣዮ doesn't matter። Don't get influenced by how much people are donating። Just do what you can። ሓደ ቆልዓ ኣትሊስኩም that's ቁም ነገር ዘለዎ ነገር እዩ። ፅድቂ እውን ተኣትዩ ንባዕልኹም ኣቕሽተ ይኮንና ግን ነገር። በሉ ከጫውተልኩም እየ ንእሽተን ደርፊ፣ ፍርያተይ እውን ክስዕስዓልኩም እያ። So please ኣይተሕፍርዋ፣ ዶኔት ግበሩ። ናይ ኣሸንዳ እኮ እዩ። Come on, you guys got this። ብሓደ ኢና ንስዕስዕ። Whoever is ready። ኣብ ቃልሰይ በረኻ ዘሎ ታድሓን ዘሎ፣ ኣብ ናብተይ ፋሕ ኢሉ ዘሎ ወገነይ ታድሓን ዘሎ፣ ኣብ ቃልሰይ በረኻ ዘሎ ወገነይ ታድሓን ዘሎ፣ ኣብ ናብተይ ፋሕ ኢሉ ዘሎ ወገነይ ታድሓን ዘሎ። ሓደ ባዕሉ ሓደ ክብጃ ሓደ ክኾነ እንደታደጀ ዓዲ ዓይነይሉ ኩሉ ወፈረ ኣበጀ ወንበር ኣበጀ ወንበር ኣበጀ ወንበር ኣበጀ ወንበር ሰይረ ኣበጀ ወንበር ኣበጀ ወንበር ሰይረ ኣበጀ ወንበር ኣበጀ ወንበር ሰይረ። መጻኹ። ዓዲ ዘለኹም ኣውሮፓ ኤስያ ዘለኹም ኣሜሪካ ዓረብ ዘለኹም ካናዳ ኬንያ ዘለኹም ኢትዮጵያ ትግራይ ዘለኹም ጥዕሙ ሰናይ ንዓኹም፣ ጥዕሙ ሰናይ ንዓኹም፣ ጥዕሙ ሰናይ ንዓኹም፣ ጥዕሙ ሰናይ ንዓኹም፣ ጥዕሙ ሰናይ ንዓኹም። ሰናይ ንዓኹም። ኤስያ ዘለኹም፣ ኣሜሪካ ዓረብ ዘለኹም፣ ኣብ ካናዳ ኬንያ ዘለኹም፣ ኣብ ኢትዮጵያ ትግራይ ዘለኹም፣ ጥዕሙ ሰናይ ንዓኹም፣ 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 ጥዕሙ ሰናይ ንዓኹም። ኣሸንዳ ዋይ፣ ኣሸንዳ ዋይ፣ ሆያ ሆይ፣ ሆያ ሆይ፣ ኣሸንዳ ተወለስ፣ ኣብ ትግራይ ይበል፣ መስቀል ተወለስ፣ ኣብ ትግራይ ይበል፣ ተወለስ፣ ኣብ ትግራይ ይበል። ግዜ፣ እዋን ግዜ፣ ግዜ፣ ግደፍሎ ግዜ፣ ኣይትረብሸኒ፣ ኣነ ንዓለዩ፣ እዋን ዘብለኒ። ግዜ፣ እዋን ግዜ፣ ግዜ፣ እዋን ግዜ፣ ግዜ። That was እዚ good. ብዙሕ ቅርሺ ኢለ። Wow. We need more money. ርሂፅና ዝኩሉ ምንትፋስ ዓብይና። ወይለከ ወይለከ ወፍሪ ትግራይ። Anything for Tigray. I hope you guys are dancing too. ትስዕስዑ ኣለኹም። Oh, 811 በፂሕና። Yes, yes. Way to go! Come on! More, more! ብሓቂ ክንመልኣ ኢና 1000። Come on. እወ፣ የንበልብለልክን ኣለኹ። ኣይንላቐቒ። የንበልብለልክን ኣለኹ እየ። ኣይንላቐቒ። እዚ ኩሉ ዘለና ደቂ ኣሸንዳ እሲ። መፂኺ ሰብ ሳዕስዒ ኣለኺ። ታማ። በቃ ታማ ትብልና፣ ታማ ከጫውተልኩም እየ ለለ። እወ፣ ዋይ ሓሪፍቲ ሓሪፍቲ፣ ብጣዕሚ እየ ዝፈትዋ። By the way ስዕስዒት ሓደ ሓደ ግዜ ስትረስ ሪሊፍ ዝገብር መንገዲ እየ ዝጥቀመሉ ኣነ። ጭንቀት ተበዚሑ ይውላዓ በቃ ስዕስዕ ብርሃፅ ኢሉ ወፅእ። Yes. ኣነ ከዓ ናይ ፍርያተ ይውልዕ። እሰይ ማዓረይ። እናረኣኹ። ፍርያተ ሕቶ መፅያ ኣላ። Can you share with us how you learned to dance ትግርኛ so well ይብሉ ከለዉ። ዋይ ይኽእል ድየ ኮይኑ ብደንቢ? Yes. እናምሃርክና እኮ ኢኹም ሽኺ። ኣነ ልገርመኪ ሞራል እንትን እዩ እኒአኒ፣ እዚ ወነ ብጣዕሚ እየ ወነ። I don't care ከመይ እዩ ቢቱ ዝኸድ ምናምን ኣይርደአኒ። እቲ ወነ እየ ኣነ በቃ ቤንቲ ልገብሮ ደስ ይብለኒ ማለት እዩ እምበይ ስዕስዒት ኣደይ ብጣዕሚ ርግእ ኢላ እያ ትስዕስዕ። ብጣዕሚ ካልም እያ። እሳ ሓንቲ ገና እስካብ ትኸድ ኣነ ሰለስተ ኣርባዕተ ወዲኤ። ምን እሞ በቃ ኣሕዋተይ እንደውም ጎበዛት፣ ንእሽተን ኣሕዋተይ ኣለዋ፣ ጎበዛት እየን። ብባዕለይ እዩ በቃ ደርፊ ይውልዕ። በተለይ ጭራዋጣ ብጣዕሚ እየ ዝፈቱ። I love ጭራዋጣ። ሞት ኢልክያ እኮ እታ ቁም ነገራ ወኒ ወኒ። ቁፂ ቁፂ። ተዋና እንታይ እዩ ብዙሕ ፐርፌክት ንምዃን ለይምሙካር፣ ጀስት ትኽእሎ እቲ ኢነርጂኻ በቃ ስኢልካ ኣርግፍ ተብሎ በቃ that's it. ብጣዕሚ ካብኡ ጅም ምኻድ እውን ኣየድልን። እዚ ማእገርካ ኩሉ እዩ በቃ ዝሰርሕ። ነው ኢልካ ኣለኺ። ብዙሕ ዝመፀ ሕቶታት ኣሎ ግን this is not the place or time for these questions. Personal question ኢኹም ትጥይቑም ዘለኹ ኣሕዋተይ እና ፅቡቅ እዩ። Like ኣስተውዒልካ ትሕቶ ትጠየቀስ ደስ ይብል። ሓፍትና እያ። ኤደነይ ይቕርታ ከቋርፀኪ፣ ጭራዋጣ ይፈቱ ኢላ ኣላ። ግዜ ደኣ ኣብዚ ደኣ ከይንሓድር። ናሳዕሳዕና ከይንሓድር። I know. እምበር ከይንሕዛ። ጭራዋጣ ይፈቱ ኢላ እሞ ብዙሓት ጭራዋጣ ይኹን ይብሉ ኣለዉ ኣብቲ ቻት። ሚላወይ የምፀልኺ ኣለኹ፣ ተዘጋጅኺ ዲኺ? ግን ዶኔት ትገብሩ ኣለኩም። እወ ኣይ ፅንሒ 1000 ትምላእ እሞ ካብኡ ብሚላው ንሰስዕ። ኣለ ካማ ትሓይሽ። Yes. እና እቲ ሕቶ ዘለኩም ዝነበርኩ ኣሕዋተይ ጠይቕዋ ኣላ እያ። ኣብቲ ቻት እውን ትገብርዎ ትኽእል ኢኹም። እቲ ፐርሰናል ኮሽን ትጥይቕዎ ዘለኹም ኣብቲ ናይ ኮሽን ቦክስ ግን እሱ ክጥይቕ ኣይኽእልን እና this is also an organization. ቢዝነስ ኮንዳክት ስርዓት ዘለዎ ነገር ክንገብር ማለት እዩ። ተጫወቱ ኣለና ኢና ሕዚ እውን። እወ። እቲ ዶኔሽን ኣይትረስዕዎ። ከምቲ ዝበልኩኹም ክልተ ሰለስተ ኢኹም ተዕብዩ ዘለኹም ኣሕዋትኩም ደቅኹም ኣብ ዓዲ ዘለዉ። 3 ቅርሺ ንሓደ ቆልዓ ናይ ምህርኡ ተጠናልኩም ትውድእዎ ኣለኹም ማለት እዩ። ነቲ መምህራን እውን ትሕገዙ ኢኹም ዘለኹም by the way፣ ምክንያቱም ብቲ ሪሶርስ ተወዲኡ ኣብቲ ዓዲ ዘሎ ማለት እዩ። ንሳቶም እውን they don't have እቲ ደፍተር መግዝኢ ይኹን እርሳስ መግዝኢ ይኹን ሪሶርስ ዘለዎ ስለዘየለ፣ ኢንፍራስትራክቸር ስለዝተበላሸወ ንዓቶም እውን ቅሳነት ኢኹም ትህብዎም ዘለኹም። እቶም ቆልዑ እዚኦም ኮፍ ኢሎም ኣብቲ ቴሌቪዥን ትርእይዎ ተለዉ እዚ ዝሓልፍ ዘሎ ምህሮ ንዓቶም እውን ተስፋ እዩ። ንማሊለየናስ ኣይኹም ተሓጋገዙ። እቲ ዶኔሽን ኣይትረስዕዎ። ክትስዕስዐልኩም ትፅበየላ ሓፍትና ጋሻ ክወሩ። 1000 የትውዋ እሞ ንስዕስዕ። 1000 ተሊኣታይ ንስዕስዕ እዩ። You heard it, guys. Come on. 1000 የትው ንስዕስዕ። 100 ገለ ድያ ትተርፍ? Yeah, come on. በፂሓ ኣላ። ኣነ እኮ 10,000 ምናምን እየ ተፀብየ ነይረ ሎማዓንቲ። ግን ኣይኣመንናን። ትመፅያ ፍርያት ኢልናያስ። It's a test ኢና ሎማዓንቲ መስለኒ፣ ፈተና እያ እና ድሓን ቃልና ኣኽቢራ ስለ ዝመፀት ኣመስግንዋ። You gotta show her you appreciate her. So come on, guys. ኣየኹም። ኣነ ሓደ ነገር ዝለኪ እቲ ጥለታት ብስነ ስርዓት ጌርኪ፣ like, oh my God, I don't know. I don't want to fan out, but እሱ ነገር ብጣዕሚ የሐጉሰኒ ነይሩ። I think ብዙሕ ሰብ እውን you just have a way of presenting things. ብጣዕሚ ጌርኪ ብስነ ስርዓት ከም ዝበልኩኺ፣ I know you're smart, very smart woman, but ግን your ትሕትናኽስ ብጣዕሚ ሰብ እንትን ተሐጉስ እዩ። እናስ ንኩላህና ኣስተውዒልና ንክንሰርሕ ዝገበርክና ሓፍትና ኢኽስ ኢኺ። እና ናይቲ ካልቸር ተውግዕ ተለኺ፣ እቲ ክዳውንቲ ገለ ትብል ተለኺ፣ like ኣእምሮይ ናብኡ ይኸይዱ። Oh my God, everything like ዘውፃእኽዮ ማለት እዩ። As a business ብጣዕሚ ደስ ይብል ነይሩና። I look forward to it at some point. Hint, hint. Yeah. ምስኡ ፕሮጀክት ኣለኒ ዝሰርሖ፣ ሕጂ ትምህርቲ ስለ ዝውድእ ዘለኹ ኣብ ቀረባ ግዜ እሱ ላውንች ገብሮ እየ ኣብዛ ዓዲ ሓስብ ኣለኹ እየ። ፕሮሰስ ጀሚረ ኣለኹ። ኣምላኽ ምስ በሎ እቲ ባህሊ ብፅቡቅ ገይረ ከፋልጦ እየ ብደንቢ፣ ካብቲ ዝነበረ ደብል ኣፕ ገይረ ማለት እዩ። እና ኣጆኽን ክሰደልክን እየ። ተረዲእኒ እዩ፣ ተረዲእኒ መልእኽቲ። ኣጆኽን ኣሕዋተይ፣ ኔክስት year ኣሸንዳ ብናተይ ክዳን ማለት እዩ ንደምቕ ብሓደ። We'll do live, I promise. Wow. Yeah. ናብኡስ ኣይከድኩን ነይረ ግን thank you so much. ብጣዕሚ ነመስግን። መርዓ ትኹን ግራጁዌሽን ትኹን እንግዲህ መሰስ እንዳበልና ኢና ናብኡ ክንመፅእ ድሕሪ ሕዚ። Anytime. ፀገም የብሉን። ናትኪ ተኾነ እውን ብሓደ ኮይና you know ክንሰርሓ ኢና። ደቂ ዓዲ ዘይኮንን ማንም ኣይከውንን። Yeah. I got you. No, I got you too. Thank you so much. If you need anything from us, we're always reachable. I'm extending my hand personally, and I'm sure Luam feels the same way as an organization as well. So Thank you. ፕሮሞት ይኹን ገለ ይኹን or ንእሽተን ፕሮጀክት ተሃልዩ እውን ካሊእ እውን ተሃልዩ ማለት እዩ ትግራዋይ ዘለዎ ነገር፣ I pretty sure ነብቲ ስታንስ ትግራይ ሓላፊ ተዘየላኪ ሓፍታ እውን ኣላ ምሳና ረኸባ ኮመንት ትገብር ኣላ። እቶም members እውን ቦርድ members እውን ኣለዉ። So I think everyone is willing to help. each other. ካሊእ ኦርጋናይዜሽን እውን ኣለውናስ ኣዮኺ ጋይስ። ባዕልና ንባዕልና ክንተሓጋገዝ ኣለና። ሕጂ ሪናዮ ኢና ምስ መን ማለት ምስ መን ኢና ነርና ዘብል ግዜ እዩ። ቀሊል ኣይኮነን። ብዙሕ ነገር ተማሂርናሉ ኢና። ድሕሪ ሕጂ ግን ባዕልና ንባዕልና ሰፖርት እናተገባበርና ክንከይድ ግዴታ እዩ። እና ፅቡቅ ተማሂርና ብ2 ዓመት ፅቡቅ ላይፍ ሌሰን። ብጣዕሚ መሪር ይምረር ደኣ እምበር እናመረረ ዋላ 1,000 ኣቲና። በለ በለ ኳዳ ክንጠራንፋ። ኳዳ ኳዳ። ብቐፃሊ ዓመት ሰሚዕኸን ኢኸን ደቂ ኣንስትዮና ሸናዕ መናዕ ክንብል ኢና ብናይ ፍርያት ኩልኻ ሸናዕ መናዕ ያው ብደንብ ከዓ ክንዘጋጆ ኢና። ሆፕፉሊ ትግራይ ነፃ ኮይና ህና ህዝብና ካብዚ ኩሉ ነፃ ኮይኑ ኣብ መቐለ እነኽብረሉ ግዜ ይምፀልና። እወ እና ብጣዕሚ ቴንክ ዩ። ቴንክ ዩ። ኣነ የቐንየለይ። በላ ዲጄ ኤዱ እንግዲህ ውሽጠን ትሚላላ ዲጄ ኤደን she's a little bit behind ግን ደሓን። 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 ቅርሺ እስካብ ዝኣቲ እያ ትፅበላ ማለት እዩ። We need all the coins. I don't think live ንክትኣትዩ ታይም ዘሎ ይመስለኒ ሎማዓንቲ። ይቅርታ ግበልና ኣሕዋተይ። Just ባዕላ ሰጋሂልዋ ክትጫወት ኢና ምፂናያ እና just enjoy the moment that you have with her here ምሳና ኩለኹም ማለት እዩ። Next time ብስነ ስርዓት ንእሽተን ንውሕ ዝበለት ፕሮግራም ሒዝና ተመፃና ይሃይሽ እምበር ሎማዓንቲ ኳስ I'm hijacking her time. Actually, it's supposed to be just a short segment, so just respect that. ሚላ መፂኡ ኣሎ፣ ተዘጋጅዋ። ፀሓይ ብራቕ እስኪ ሓደ ግዜ ኣጫውተና ነዛ ለምለም ዳስካ ተማዓርግ ደርፊ ድረፈና እስኪ። ሰይ ሰይ። ተሪ ተወደወ ኣበይ ተሓደረ ቀይሕ ኮሚደረ ሰኻ ዓይነይ ዘረ ሰኻ ዓይነይ ዘረ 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 ወይ ተዓሻ ናተይ ቀያሕ እንዳማተይ መሲለን ናተይ መሲለን ናተይ ናተይ ይብየ ባዕለየ ይብየ ኣየዋ ኣሳብራ ኣጆ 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 ተሪ ተወደወ ኣበይ ተሓደረ ቀይሕ ኮሚደረ ሰኻ ዓይነይ ዘረ ሰኻ ዓይነይ ዘረ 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 ወይ ተዓሻ ናተይ ቀያሕ እንዳማተይ መሲለን ናተይ መሲለን ናተይ ናተይ ይብየ ባዕለየ ይብየ ኣየዋ። ስፖርት። Out. Oh my God. ማይ ዘይሓዝኩ፣ ማይ ከይሓዝኩ ፀኒሐ በቃ። ሕሰኪ። ተዘጋጅኺ ኢኺ መፂኺ ኤደነይ ዘይነገርክና። ኣይገርመክን ኣዋሪዳትና ነይራ። ሞራል ኣለና እምበር። ተጋጌ ተጋጌ። ኔክስት ታይም ንኩሉ ክሰድድ እየ መጀመርያ። ዋው። ኤደን ጎበዝ ኢኺ ብጣዕሚ ስዕስዒት። እዋይ። ዋው። ንዓይ እውን ዋዛ ይኮንክን ጎበዝ። ዋዛ ኣይኮነትን። ሓትነይ ኣምሂራትኒ። ፍርያ ከይተኸኣልክን። ኣይ ኢልካይ ሞራል እዩ። ከምቲ ዝበልክዮ ወነ ስለ ዘሎ እዩ ውሽጢ ኣቲ መሓዳደሻዕ በቃ። ትክክል። But it's good to have you here. ብጣዕሚ ብጣዕሚ ኢና ነመስገኪ ስለ ዝመጣኺ ኣሕዋተይ። ኮነና ግዜ ንሃቦ ንዓ እውን ተዓርፍ። ብሓቂ ካብ ሰዓት ንላዕሊ ፀኒሓ ኣላ ኣብዚ ንእሽተን እያ ነይራ እታ ነገርና። Just to give you guys a context, ሰላም በልዋ። She's back, she's with us, she's been with us to begin with. Let me not say that. ትኽክል ኣይኮነን ፅዋ እዚ። Just ሓደ ሓደ ሻዕ ዕረፍቲ ተድልየና ተሎ it's time to take it and it's not a bad thing. We have to learn to give people space to regroup, to heal, to rest. ካብኡ መፂኻ እንደገና ስራሕ ኣይኮነን እና የግዲ 24/7 ሰብ ገፁ ስለ ዝተረእየ doesn't mean they're doing work እውን ክበሃል ኣይኽእልን። ይሰርሑ እዮም፣ ብዙሕ ሰብ ይሰርሕ እዩ። ግን when we take some time to rest, it's a must. And us don't take it personal if people disappear and just like want to take a break and come back. I did that before. ኩለና ክንገብሮ ኢና። Just ናሕና ኣርቲስት ስለ ዝኾነት ግን like it becomes a habit, but she's here with us. She's been with us, among us all the time. So thank you በልዋ እንዳኣተኹም። Yeah, if you have any last words to Leo, እወ። your moment. እሺ፣ ሕጂ ያው ኣነም የቐኒለይ ኢንቫይት ጌርክናኒ ምስ ደቂ ዓደይ ክራኸብ ስለ ዝፈቐድክናለይ ኣነ ብጣዕሚ የመስግን። ማለት እናሳዕሳዕኻ ስራሕኻ ምስራሕ እዩ እቲ ዓብዪ ነገር። ሰብ ከምቲ ዓንቶ ዝበልክዎ ይርእየ ሓደ ሓደ ሶሻል ሚድያ ሰብ ስለ ዝሳዕስዐስ በቃ ንዓዱ ተገዳስነት የብሉን ማለት ኣይኮነን። እቲ ወነ ከም ዘለዎ ኮይኑ ግን ስራሕና እንዳሰራሕና ክኸውን ኣለዎ። ካሊእ እንታይ እዩ፣ ሜንታል ሄልት ብጣዕሚ ኢምፖርታንት እዩ። ከም ዝትፈልጥዎ ሰብ ንባዕሉ ሂል ዘይገበረ ካሊእ ሰብ ሂል ክገብር ኣይክእልን። ስለዚ ብትኽእልዎ ንባዕልካ ግዜ ምውሳድ ብጣዕሚ የድሊ እዩ። ንዝሓመመ ናትና ሓገዝ ንዘድልዮ ሰብ ከዓ ንሕና ሜንታሊ ሬዲ ተኮይና ኢና ሰብ ክንረድእ ንኽእል እና ኩሉ ንባዕሉ ግዜ ክወስድ ኣለዎ። ብኤክሰርሳይዝ ድዩ፣ ብሜዲቴሽን ድዩ፣ ብፀሎት ድዩ፣ ካብ ኩሉ ነገር ሸትዳውን ገይሩ ንባዕሉ ግዜ ብምሃብ ድዩ፣ ዝተፈላለዩ ንኩላትና ዝተፈላለየ መንገዲ እዩ ዝሰርሕ፣ ሓደ ዓይነት ዘይክኸውን ይኽእል። ኣነ ሜዲቴሽን ብጣዕሚ ይጠቕመኒ ነይሩ። ሜቢ ናተይ ኤክስፔሪንስ ሼር ገብረኩም። ጸሎት አንደኛ ያው ንጎን ምሸትን ጸሎት ግዴታ እዩ። ምስ እግዚኣብሔር ምዝርራብ፣ ንዓኻ ሰላም ተገይርካ እዩ ነገራት ኣብ ኣራውንድካ ዘለዉ ነገራት ንኽትርኢ ኣዌር ምዃን እዩ እቲ ዓብዪ ነገር። ዝኾነ ነገር ሰብ ምሕማሙ ዘይፈልጥ ሰብ ኣሎ። ተሓሚምካ ተፈሊጥካ ኢኻ መድሓኒት ትደልየሉ። ስለዚ ንባዕልና ፅን ኢልና ክነዳምፅ ኣለና። ካብኡ ንባዕልኻ ግዜ ምሃብ ብቲ ደስ ዝብለና ሜቢ ዎክ ምግባር ክኸውን ይኽእል። ሜቢ ካብ ሶሻል ሚድያ ንዝተወሰነት ግዜ ጥፍእ ኢልና ፎከስ ኮይና ምምላስ ክኸውን ይኽእል። ንገሌና ሜቢ ሜዲቴሽን ሴንተር ምእታው ክኸውን ይኽእል። ብዙሕ ነገር ኣሎ ኣብዚ ዓዲ፣ በተለይ ብዙሕ መንገዲ ኣሎ ኦፈር ዝገብሩና። ሕጂ ብጣዕሚ ስትረስ ዘይምዃን፣ እንተ ዓባይ ትግራይና ትደልየና እያ። ካብ ኩሉ ግዜ ዝበለፀ ሕጂ እያ ተድልየና ንዓና፣ ትደልየና ማለት እየ። እና ንሕና ጥዑያት ተኮይንና ኣብ ደገ ዘለና ሰባት እንተ ዓድና ፅባሕ ሰላም ምስ ኮነ ውለታ ንመልሰሉ ንኽሕሰሉ ህዝብና ግዜ ቀረባ ስለ ዝኾነ ሜንታል ሄልዝ ክንሰርሕ ኣለና። ኣጆኹም። ዝመፀና ብጣዕሚ ከቢድ እዩ። ምንም ብቃል ዝሕተትም ኣይኮነን። ከምዚ ንስዕስዕ ትሪኡና ሕጉሳት ኮይንና ኣይኮንናን። እዚ እንታይ እዩ? ሓቦ እዩ። ኣጆኹም ንማለት እዩ። ኩሉ ሰብ ኢልና ተታሒዝና ተበኺና ጥቕሚ የብሉን። You know፣ ዝኾነ ስትሮንግ ሰብ መፂኡ ንዓኻ ዘጠንክር ሰብ የድልየካ እዩ። ስለዚ ብዝተኻእለ መንገዲ ከምዚ ብፅቡቅ ብፖዘቲቭ ነገር ረእይዎ ሓደ ሓደ ሰባት እና ደግሞ እቲ ፅቡቅ ነገር ውሰዱ። ሓቦ ጌርኩም ፀላኢናም ክሓርር ኣለዎ። You know፣ ኩሉ ግዜ ዳውን ኮይንካ እዮም ክርእዩካ ዝደልዩ። ኖ፣ ካብ ዝሓስብዎ ንላዕሊ ጠንካራታት ኢና። እና ኣነ ዘይፈልጦ ፓርቲ እየ ፈሊጦ እየ። ከምዚ ዓይነት ብቃል ክትገልፆ ቀሊል ይመስል፣ ግን was very very hard። ግን ዘይሕለፍ ነገር የለን። ትግራዊት ምዃነይ ዝተፈተንኩሉ ሰዓት ነይሩ፣ ግን ብቲ ትግራውነተይ ከዓ ሂል ገይረዮ ንባዕለይ ማለት እዩ። እና ከምዚ ዓይነት ተስፋ ሓቦ፣ ኣነስ ትግራዊት ምዃነይ ይፈልጥ እምበር እቲ ውሽጠይ ዝነበረ ትኽክለኛ ማንነተይ ትግራዊትነተይ ሕጂ እየ ፈሊጠዮ በዛ 2 ዓመት። ሕጂ ኤኒቲንግ ተመፀ ሰርፕራይዝ ኣይገብረንን። የስ ይሓዝን እየ፣ ከም ሰብ ይሓዝን፣ ግን ኣጆኹም ኣጆና you know፣ ማለት እስካብ መስዋእትነት ኢና ንኸይድ ተጋሩ ንሓቂ ማለት እዩ። እዚ ብጣዕሚ ኣብ የትም ዘይርከብ ዓይነት፣ ትኽክል ኣምላኽ ብጣዕሚ እዩ ብለስ ጌርና እየ ዝብል ናይ ሓቂ ማለት እዩ። እና ክትመውት እንዳኸድካስ እናተሓጎስካ ትኸይድ፣ ግን እቲ ሓቂ እያ። ንሓቂ ምሟት ማለት ኣይርከብን። ተመሳሲልካ ሓሻዊ ኮንካ ሰብ ክፈትወካ ቀሊል እዩ። ኖ፣ ኣብ ውሽጠይ ዘሎ ኣነ ማንነተይ ተዘይፈቲኽኒ ኣይትፍተውኒ። That's it። ኣነ ብኸምኡ እየ ዝኣምን። እና ምስ መን እየ ነይረ? ንድሕሪት ዝርእዮ ህይወተይ ንድሕሪት ምስ መን እየ ነይረ ርእየዮ ማለት እዩ። ሕጂ ብዙሕ ነገር ተማሂረሉ ኣለኹ። ኣጆኹም ኣጆና። ኣብ ትግራይ ዘለኹም ከዓ እቲ ክቡር ማንነትኩም ህይወትኩም ንመስዋእትነት እናገበርኩም መፂኹም፣ ሕጅም ኣብኡ ፊት ለፊት ትኳሽሑ ኣለኹም። ኣምላኽ ምሳኹም ይኹን፣ ብርክኹም ይፅናዕ። ንሕና ከዓ ፅባሕ ኣምላኽ ፈቒዱ መፂና ንትግራይ ንኽሕሰላ ሰዓት ከዓ ኣምላኽ ይፍቀደልና። ኩልኹም ትግራዊ ኣጆኹም፣ በቃ ምንም ዘይንሓልፎ ነገር የለን። ተጋሩ ዘይንሰግሮ ነገር ከምዘየለ በዛ 2 ዓመት እዚኣ ርኢናያ ኣለና። ስለዚ ካብዚ ንላዕሊ ካሊእ ነገር ክመፅእ ኣይኽእልን። ካብ ትሓስብዎ ንላዕሊ ጠንካራታት ኢኹም ተጋሩና። ኣጆኹም ኣጆና። ብማንነት ዝመፀ ነገር እስካብ መስዋእቲ ምዃኑ ኣርእዮምና እዮም ኣቦታትና፣ ኣሕዋትና፣ ኣዴታትና። ኩሉ ነገር ርኢናዮ ኣለና። ኣጆኹም ክብለኩም ይደሊ። ሶሪ ዘረባ ተብዚሐ። ብቻ ግን ትግራዊት ብምዃነይ ብጣዕሚ ይሕበን። ንሓደረ ንሓደረ እዩ ደስ ዝብለኒ። በቃ ዘይርከብ ነገር እዩ፣ ደሊኻስ ኣይትረኽቦን። ኣምላኽ it's given። So I'm blessed. ትኽክል ኢኺ ዘለኺ። እቲ ኩሉ ናብ ቅትለትን ናብ ክውድኡና exterminate ክገብሩና ዝመፁ ዘሎ, it's because it's in our DNA. Resilience is in our DNA. It's not something you can change over time. እሳቶም ሓሳቦም ስለ ዝቕይሩ every minute ከም እንታይ እያ ትበሃል እንድዕላ ኣንበጣ። ያ ትቀያየር ነገር ዘይኮነ ነው ብሓቂ ከምቲ ከለር እዮም ዝቕይርዎ ተለኢሎም እና ንዓና ግን ትግራዋይነት ማለት እሱም by the way it's given፣ እሱም it's given, so yeah. ያ እናስ ኣየኹም ልዋመይ, last minute remarks about the project or anything you want to say, and then we're going to end it. ብጣዕሚ ብጣዕሚ ደስ ዝብል ፃናሒት እዩ ፍርያተይ ምሳና ጆይን ጌርኪ። ከም ዝገለፅኩ ዓንተወይ ነዚ ናይ ትምህርቲ ናይ ሓደ ኦርጋናይዜሽን ወይ ናይ ሓደ ሰብ ኣይኮነ፣ ናይ ሕብረተሰብ እዩ። ሰለብሪቲታት ኣርቲስታትና እውን ዝምልከቶም ጉዳይ እዩ እና ሓንቲ ኣብነት ኮይንኪ ኣብዚ መፂኺ ኣርኢኽና ኢኺ እሞ የቐኒለይ ክብል ይፈቱ። ንተመልከትና ድማ ብዶኔሽን ጥራሕ እውን እንተዘይኮነ ቮለንቴር ክትገብሩ እውን ትኽእሉ ኢኹም። ዘለኩም ፕሮፌሽን ቮለንቴር ሳይን ኣፕ ገበሩ ኢኹም። ኤኒ ኢንፎርሜሽን ሕቶ ተሊኩም ድማ ሪች ኣውት ገበሩ ኢኹም ንሓዲና ክብል ይፈቱ። ኩሉ ነገር ገሊፅኪ ፍርያት ሓፍተይ። ተጋሩ ሕራነ፣ ፅንዓት፣ ዝኩሉ ጥንካረ ውሽጥና እዩ፣ ኣብ ደምና እዩ። ጠጠው ከዓ ኣይነብለን። እስከ ዓባይ ትግራይና ነፃ ኮይና ህዝብና ናብቲ ዝነበሮ ሰላምን ምዕባለን እስካዕ ዝምለስ ብዝዝኸኣልናዮ ብኩሉ መዳይ ክንቃለስ ኢና። ንእሽተይ ዝበሃል ቃልሲ ከዓ የለን። ኣብዚ ኮይንኩም ተስፋ ከይትቆርፁ ኢኹም። ሓፍትና ገሊፃህልኩም እያ። ኣጆና ኣብዚ ኣቲኹም ዶኔት ንዝገበርኩም ብጣዕሚ ኣዚና ኢና መስግን። ሼር ንዝገበርኩም፣ ነዚ ኩሉ ፕሮጀክት ቻምፒየን ንትገብሩልና ከም ፍርያት ኣርቲስትና ኩልኻትኩም ድማ የቐንየልና ክብል ይፈቱ። እስካዕ ቀፃሊ እውን ክንዕድመኪ ኢና። ጋሻና ኩኒ ትጥፈኢ፣ እዚ ገዛኺ እዩ። ከም ገዛኺ ረኣዮ እና በቃ እዚ ክብል ይፈቱ። የቐንየለይ። እሺ፣ ኣነ ብጣዕሚ ብጣዕሚ የቐንየለይ። ብጣዕሚ thank you so much። ፍርያተይ ኣለና ከምቲ ዝበልናትኪ ኣብ ቦስተንና ዘለና ኩላህና ማለት እዩ ኣሕዋትኪ ኢና። If you ever visit here, we're here. ኩሉ ናይ ስታንድ ዊዝ ትግራይ ኣባል ዝኾነ እውን Boston Youth, Boston Tigray Community and Committee, everyone is here, so feel free to reach out to any of us. ኣሕዋተይ, the donation, we appreciate you. The link is in Stand with Tigray's bio እዩ ዘሎ። Whether time donate ክትገብሩ ተደሊኹም፣ ማኒ ይኹን ሪሶርስ ይኹን ኮላቦሬት ክትገብሩ ተደሊኹም፣ even ነቲ ሱዳን ዘለዉ ኣሕዋትና ሬፊጂ ዘለዉ ማለት እዩ ንዓቶም እውን ክትሕግዙ ተደሊኹም, everything is in our website or in our link ኣብዚ እዩ ዘሎ። በርትዑ ኣየኹም። እዚ ናይ ስታንድ ዊዝ ትግራይ ጥራሕ ፕሮጀክት ኣይኮነን፣ ናይ ህዝቢ ትግራይ እዩ። እናስ ተሓባበሩ ነንባዕልኹም። የቐኒልና ብጣዕሚ ካብ ልቢ ሓፍትና ስለ ዝመፃኽልና ፍርያተይ። Thank you so much. I love you all. Thank you. የቐኒለይ። ኣጆኹም ኣጆኹም ኣጆኹም። ትግራይ ትስዕር። ትግራይ ትስዕር። ቻው ኣሕዋተይ።